زالنزيوم قدوس እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይሞት مس أبو العلو كله زخون كأيس ورد እግዚአብሔር ምስቲ ናይ ዘለዓለም መንግስት هذا ምስጋና ዝሳሳይ ጊዜ አፍና ነቅርባለና ሁሉ ፍጥረት ድማ ብብርዓድ በመንፈስ ፍርሃት የምስግነካ አለኦ ሁሉ ነፍስ ዝፈርሆ ኩሎም ነፍሳት ጻድቃን በአኻ ጸኒዖም ዝነብሩ መሳፍንቲ ዘምጽኡ መናፍስ ዘምጽኡ ሓይስ ማዕበላት ካባና ዘህዳኻ ሀብጥፋት ወደ ህይወት ዝኾንካ ንስኻኻ ናብትና ዘለዓለም ተስፋ ብርሃን ዘለዎ ጸብዑ ሞጊ ዝኾንካና ንስኻኻ ነቶም ኣብ ባሕሪ ዝጭነቑ ተብዕን እቶም ኣብ ምድረ በዳ ዘለዉ ኣብ ጸጋኻ ሰርቱ ዘለዉ ኣብ ሰዓቶም እትነብር ካብ ማእሰር ሞት ዝፈታሕኻና ንመሳኺንን ንዝበኺን ዝናዞም ነቶም ጻሙ ድማ ብመስቀሉ ዝብጆም ነቶም ኣብኡ ዝተወከልና ኩሉ መዓት ካባና زملسن زرح النساء أو بيتان بياتنا حوارات بحبون زمسكنا خان عهان ودس النمسكنا لنا أما هذا الهيوت من تخن عرض باعها أميننا وأمكاننا قبرنا والزاسكا من ملالس قبرنا أو بيتان نغلو ننعشتنا عبيتن نمم حادر نهزبون نقاسان نمقاسيون بمحرد كحلو أو بيتانا لحنا بروح من استناد كائن ومعالم مسكانا نعابل مولد منفس قدسني قبع لهم لسان نولد ولد زودان زلال مالن زيان لك
ለዓለመ ዓለም ጸጋ እግዚአብሔር ያሉ ሳልሳይ ጊዜና አኸመቅርባለና ዘይልወጥና ካብነት ሃለካብካና ቡኻ ማእሰር ሞት ግን ስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቁኑዕ ህሊና ዝሃብካ ምስናኻ ንኩሉ ሓይሊ ፀላኢ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካና ኣብ ማእኸልና ኮይንካ ድማ ዓረቕካና ኦ ጎይታ ነቶም ዝልሙኑኻ ስምዓዮም ኦ ጎይታ እዞም እንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ካብ ምትላል ፀላኢ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ፀናንዕ ዘቕታምና ከዓ ተቐበል ንብሓጢኣት ንዝረኸሱ ብምሕረትካ ኣንፅህ ንዓያሱ ኣለብን ንጡፋኣት መለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታና ኣምላኽና ብሩኽ መንግስትናትካ ኢኹም እሞ ንኩልና ፀግዕ ኩነልና መንግስት ቡሩክ ጸጋሁ ለእግዚአብሔር ያሉ ምስሌክሙ ዝርኢ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎምን ዝረድኦምን ነቶም ኣብ ረግርካ ሓጢኣት ተዋሒጦም ዝሳቐዩ መድሓኒ ንጡምያት ዝሓሊ ንጉፍዓት ዝብቀለሎም ዓርኪ ምእመናን ንፃድቃን ዝምስክረሎም ንምፅሃን ማሕደርዮም ብፅብቂ ንዝፅውዕዎ ሰማዕን መበለት ገዳኒ ንዘኽታማት ዝኣልነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ፀጋን ሓይልን ክትከውን ዝተኸላ ቤተክርስትያን ቁኑዕ መራሒ ዝህብ ኦ ጎይታ ከየዕረፍና ኩሉ ሰዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣሎና በኣኻን ብፍቅሪ ወድኻን ጎይታናን መድሓናን ኢየሱስ ክርስቶስ ምስጋና ፅንዓት ዘለካን ዘላለማንን ዝለዓለመ ዓለም አሜን ዝበልና አሜን በለና ብሩክ ጌታም ዘበርብሩ ማንተለና በረከታ ባቶ ጸጋ መስሎን ለና
አውደ ዓመትና ይባርክ አውደ ዓመትና ይቀድስ እግዚአብሔር አምላክ ንበላውን ሕዝበ ሰማያት አሁን ሕዝበ ሰማያት ቅዱስ ዚና አምላክ ነው መድኃኒነ ኢየሱስ ክርስቶስ ከአንድ ከካህናት ወልዶ ብሩክ ከባቴ አበሳ ስልጣን በጽዋዕሆሙ ለአበዊነ ሐዋርያት አንትሙ አበዊየ ካህናት አኀዊየ ዲያቆናት እሉ አንስት አድርጎ ሕፃናት በስምክሙ ኮኑ ፍትሐነ ወተወፈዩ ብርሃነ በአፉ ለመንፈስ ቅዱስ ዚዮ መሐረነ ክርስቶስ መሐረነ ክርስቶስ ዚዮ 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 መሐረነ ክርስቶስ በዚህ መጽሐፍና በማወቅ ተዝናራም ላሰፈው ጊዜ በተዝናራም ማረም ተዝናራም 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 ማረም ክርስቶስ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። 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 በአብያ ለሱልጣን አጋዞ ለአዳም ጄስ ሰላም Oh
ፍስሐ አባ ይፍስሐ በሰማያት